መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ሓንቲ ሓፍትና ኣብ ቲክቶክ ሓንቲ ንእሽተይ ቪድዮ ዝሰርሓታ ብዛዕባ እያ ክዛረብ ይደሊ። እዚኣ ከዓ እንታይ እያ? ቼራቪ ክሬም ወይ ዝኾነ ፕሮዳክት ናይ ኮስሜቲክ፣ ቼራቪ መሕፀቢ ድዩ ሻምፑ ድዩ፣ እዚ ናይ ነብስኻ ርኢኹም ትኾኑ ኢኹም። ብዙሓት ሓበሻ ከዓኒ እዚኣ ፅብቕቲ ክሬም እያ ዝብልዋ፣ ብዙሓት ከዓ ዝገዝኣኣ። እዚኣ ከዓኒ ፅብቕቲ ኣይኮነትን፣ ሓደ ስኒ ካንሰር የምፅእ እዩ ኢላ ኣሰንቢድዋ ማለት እዩ። ሕጂ ብሓፈሻዊ ክብለኩም ዝደሊ ኣነ እንታይ እየ፣ ብሓፂሩ ክቡር ማለት ፅቡቕ ማለት ኣይኮነን። ኣብዚ ዓዲ እቲ ፕሮዳክት፣ እቲ ማርካ ንባዕሉ ስለ ፍሉጥ ዝኾነ፣ ከም በዓል ጋርኒየ፣ ሎሪያል፣ እዚአን ዓበይቲ ማርካ ናይ በዓል ፈረንሳ ድዩ ወይ ካልእ ከማን ክቡር እዩ መብዛሕትኡ ግዜ እቲ ናቶም ሻምፖ ድዩ ገለ። እሱ ከዓኒ ውሕስና የብልካን፣ ጥዑይ ድዩ ኣይጥዑይን። ብጠቕላላ እዚ ክንፈልጦ ኣለና። ሕሱር ድዩ ክቡር ድዩ፣ እቲ ዋጋ ብዛዕባ እቲ ፕሮዳክት ኳሊቲ ኣይዛረብን እዩ። እንታይ ደኣ ክንገብር ንኽእል? ኩሉ ግዜ ኣፕሊኬሽን ኣሎ ሓደ፣ ብእኡ ክንፍትሾ ንኽእል። ኮድ ቼክ ዝብል ኣሎ ኣፕሊኬሽን፣ ቶክስ ፎክስ ዝብል ኣሎ ሓደ ካልእ። እዚኣ ቶክስ ፎክስ ብእንግሊዝን ብጀርመን እያ ከማን እንድሕር ዘይተጋገኹ። ኮስማይል ትብል ኣላ፣ ካልእ ከዓ ከምኡ ኣሎ። ወይ ድማኒ ቻት ጂፒቲ ከማን ክትሓቱ ትኽእሉ ኢኹም። ፕሮዳክት እንድሕር ገዚእኹም፣ እዚኣ ፕሮዳክት ከመይ እያ ኢልካ፣ ጥዕና ኣለዋ ድዩ፣ እንታይ እዩ እቲ ትሕዝቶኣ? ብርከቲ ትሕዝቶ ከማን ክርዳእካ ኣይክእልን እዩ። ፔፕቲድ፣ ፒፒፒ ዶ ወይ ቁፅርታት ኣሎ ናይ ኬሚካል። ሕጂ እቲ ቁፅርታት ክርዳእና ኣይክእልን እዩ ከም ውልቂ ኖርማል ሰባት፣ ተራ ሰብ። ስለዚ እንታይ እዩ ዘምፃልካ፣ እንታይ ጎድኣካ ክትፈልጦ ኣይትኽእልን ኢኻ። እዚኣ ከም ሓንቲ ብኣፕሊኬሽን ወይ ቻት ጂፒቲ ትሓትት። ቅድሚ ዝኾነ ፕሮዳክት ምግዛእኻ፣ ኣብዚ ከማን ኣሕዋትና እዚኣ ፅብቕቲ እያ ዝብሉኻ፣ ብርከ ኣብቲ ናትና ሕብረተሰብ ብብዝሒ ኣሎ። እዚ ፅቡቕ ፀጉሪ ገይርዎ፣ እዚ ሜክኣፕ ፅቡቕ እዩ ዶ ገለ ዶ፣ እንታይ እዩ እቲ ትሕዝትኡ ግን ኣይንፈልጦን ኢና። ድማ ኣብ ብዙሓት ፃዓዱ ሕጂ ኮንሽስ እቲ ኣፍልጦ ስለ ዘሎ ይፍትሽዎ እዮም ቅድሚ ምግዝኦም፣ ኣይገዝእዎን ከዓ እንድሕር ፅቡቕ ዘይኮነ። ብዙሕ ግዜ ከማን ከምኡ ዓይነት ፕሮዳክት መን እዩ ዝገዝኦ? እቲ ኣፍልጦ ዘይብሉ ዋጋ ከፊሉ ዝኾነ ዝሓተትዎ ይገዝኦ ማለት እዩ። ከምኡ ከዓኒ ናይ ሳንክሪም ከዓኒ ከምኡታት። ሕጂ ንኣብነት ኣብ ሳንክሪም ብዙሕ ጥዑይ ዘይኮነ ኣሎ። መብዛሕትኡ ኣየድልየካን እዩ ከማን ዝበሃል። ጥራይ መዓስ ኢኻ ትወፅእ ኣብ ፀሓይ፣ ቆቢዕ ዲኻ ትገብር ወይ ክዳን ዲኻ ዝያዳ ትኽደን፣ ፎኪስ ክዳን፣ ተረዲኹምኒ? እሱ ይሓይሽ ካብ እቲ ክሬም ትገብር። በርከ እቲ ክሬም ንባዕሉ ስኒ ጠንቅታት ዘምፃልካ ኣሎ ማለት እዩ። ክሬም እንድሕር ጌርካ ኣብ ነብስኻ ከዓኒ ኣብ ውሽጢ 8 ሴኮንድ ኦልሬዲ ኣብቲ ናትካ ደም ኣሎ እቲ ትሕዝቶ ናይቲ ክሬም። እዚ ከዓኒ ኣብ ካልእ ቪድዮ ከማን ገሊፀልኩም፣ ቴስት ዝገበርዎ እዩ። ስለዚ ሕጂ ክንፈርሕ ገለ ዘይኮና፣ ብዝከኣል መጠን ክንፍትሾ ኣለና። ውሑድ እንድሕር ተጠቒምና ከዓ ፅቡቕ። ሻምፖ ሕጂ መብዛሕትና ብዙሕ ሰብ ማራ ኣብዚሑ ይጥቀም። ከምኡ ከዓኒ እዚ ናይ ቆርበት ኩሉ እቲ ክሬም ድዩ ገለ ድዩ፣ ብዝከኣል መጠን ከዓ ኔቹራል ፕሮዳክት እንድሕር ወሲድካ እዩ። ኣየድልየካን እዩ ከማን ብዙሕ። ሓቂ ሓይሽ ብዙሕ ኣየድልየካን እዩ። ኣነ ኣብ ዝተፈላለየ ቪድዮ ኢለ ገሊፀ ኣለኹ። ሶ እቲ ቀንዲ ፅባቐ ናይ ቆርበትና ግን እንታይ እዩ እንድሕር ኢልኩምኒ፣ እቲ ፅባቐ ከዓ ብክሬም ኣይኮንካን ተምፅኦ። እቲ ወዝ ኣብ ቆርበትካ ዘሎ ብክሬም ኣይኮነን ዝመፅእ። እቲ ዕንፍሩ ብክሬም ኣይኮነን ዝኸይድ። እቲ ቀንዲ ምስጢር እንታይ እዩ? ናትካ መዓንጣን ናትካ ጸላም ከብድን ናትካ ውሽጣዊ ኦርጋን እንድሕር ጽቡቕ ይሰርሕ ኣሎ፣ እንድሕር ጽቡቕ ኣሎ፣ እኹል ቫይታሚን ኣለዎ ኩሉ ከዓ ንነብስኻ፣ ቆርበትካ ወዙ ደስ እዩ ዝብለካ፣ ጽቡቕ እዩ ዝኸውን። ኦፍ ኮርስ ከዓ ካልእ ወሳኒ ኣብ ቆርበትካ እንታይ ኣሎ? ቅሳነት እንተለካ፣ እኹል ድቃስ እንድሕር ኣለካ ከዓኒ። እንድሕር ሽግር ኣለካ፣ ስትረስ ኣለካ፣ ኣብ ቆርበትካ ቀልጢፍካ ትሪኦ ኢኻ። ኣብ ገሊኡ ሰብ ዘይረኣይ ኣሎ፣ እሱ ከማን ናይ ተፈጥሮ ጉዳይ እንድዩ። ኣብ ገሊኡ ሰብ ከዓኒ ቀልጢፉ ዝረኣይ ኣሎ፣ ቀልጢፉ ቆርበቱ ዝቕየር ኣሎ። እቲ ብኸምኡ ከዓኒ ኢኻ እንታይ እዩ ዝበሃል ኣብ ጀርመን፣ ቆርበትን ዓይንን ናይ ውሽጣዊ መስትያት እዩ። ሓቂ ከዓኒ እዩ እዚ። ኣብ ውሽጥኻ ዘሎ ኣብ ዓይኒ ሰብ እንድሕር ናይ ብሓቂ ኣስተብሂልካ፣ ሕጉስ ድዩ ከመይ ኣሎ ገለ ክተስተብህል እንድሕር ርድኢት ኣለካ ከመይ ጌርካ ተንብቦ ክትሪኦ ትኽእል ኢኻ ኣብቲ ሰብ። ከምኡ ከዓ ቅሳነት ኦፍ ኮርስ። ኢቭን እንታይ ረኺቦም ኣብዚ ቀረባ ግዜ ኦክሲቶሲን ሓደ ካብቲ ግሉክስ ሆርሞን እንድዩ ዝበሃል፣ ናይ ሓጎስ ሆርሞን እንድዩ ዝበሃል። እንታይ ሆርሞን ኩሉ ግዜ ይርስዖ። ሓደ ካብቲ ያ ናይ ሓጎስ ዝበሃል እዚ ኦክሲቶሲን፣ ዝተፈላለያ እንድየን ዘለዋ። እሱ ከዓ መዓስ እዩ ዝፍጠር? ምስ ሰባት እንድሕር ተራኺብካ፣ ምስቲኦም ሰባት ሕጉስ እንድሕር ኣለኻ፣ ኣብ ነብስኻ መዓስ እዩ ዝፍጠር እንድሕር ኢልና፣ ወይ ምስ ኣፍቃሪትካ እንድሕር ተሓቋቒፍካ፣ በቃ ሕጉስ እንድሕር ኣለኻ፣ ኣብቲ መዓስ እዩ ዝፍጠር ኣብ ነብስኻ? መብዛሕትኡ ግዜ ምስ ሰብ እንድሕር ትራኸብ ኣለኻ፣ ወይ ንሰብ እንድሕር ሓጊዝካ ከማን ኣብ ነብስኻ ከምዚ ምሽ ሓጎስ ይሓድገልካ እዩ። ንሰብ እንድሕር ገለ ሓጊዝካዮ፣ ሽዑኡ ኦክሲቶሲን ይፍጠር ኣብ ነብስኻ። ብብዝሒ ከዓ ኣበይ ዝረኣይ? ኣብ ዝኾነ ሰብ ሓድሽ ፍቕሪ እንድሕር ኣለዎ ወይ በቃ ምሽ እቲ ፍቕሪ እንድሕር ኣስኪርዎ፣ ምሽ ኣለኩም ከምዚ ሓድሽ ሰብ ተላሊኻ ተሓጒስካ ሓድሽ ህይወት ገለ ወይ ምሽ ኣለኩም ከምዚ፣ ያ፣ ብኸምኡ ከዓ ናይ ፍቕሪ ሆርሞን ይበሃል እዩ ከማን። ግን ኣብ ዝኾነ ሰብ ክፍጠር ይከኣል እዩ። ሕጉስ እንድሕር ኣሎ ምስ ሰብ እዩ። ግን መብዛሕትኡ ግዜ ስኒ ኣብ ምስ ሰብ ትራኸበሉ ግዜ ሕጉስ ዘሕለፍካዮ በዓል ድዩ ወይ ምርኻብ ድዩ ግብጃ ድዩ፣ ኣብ ከምኡታት ኦክሲቶሲን ይፍጠር። ወይ ፋሚሊ ናትካ ድሕሪ ነዊሕ እንድሕር ርኢኻዮም፣ ምስኦም ከዓ ጽቡቕ ሕሊፍካ፣ መሓዙትካ ከምኡ ኣብ ምስ ሰብ ክትራኸብ ከለኻ። ብብዝሒ ግን ኣብ ናይ ፍቑራት ከምዚ ዝበልክዎ ወይ ድማ ኣብ ቆልዓን ኣደን፣ ያ፣ ኣብ ንኣሽቱ ቆለውዕ ከዓኒ ቢንዱንግስ ሆርሞን ከዓ ይበሃል ብኸምኡ። እሱ ከዓኒ እዩ ኣብ መንጎ ኣደን ቆልዓን ዝያዳ ዘላግቦም፣ እቲ ኦክሲቶሲን ነንሕድሕዶም ኣሎ ማለት እዩ ዝያዳ። ሶ ብኸምኡ ከዓኒ ባይ ዘ ወይ ሕጂ ንኣብነት ዲፕሬሽን ዘለዎ ሰብ ካብ ሰብ ዝርሕቕ ዘሎ እንታይ የማኽርዎ? ንኣብነት ንሰብ ክትሕግዝ ፈትን። ከምዚ ምሽ ኣለካ ብድሌትካ ትገብሮ፣ ቮለንተሪሊ ትገብሮ፣ ፍራይቪሊግ፣ ያ፣ ናብ ሓገዝ ከምዚ ንኣረግቶት ዲኻ ትሕግዝ ወይ ኣዴታት ቆለውዕ ዘለወን ዲኻ፣ ወትኤቨር፣ እቲ ናትካ ዓቕሚ ንኻልእ ሰብ ክትሕግዝ ከለኻ ከማን ይፍጠር እዩ ብነብስኻ። እሱ ንባዕሉ ቆርበትካስ መሊሱ እዩ ዘጸብቆ ኢሎም ኣለዉ። ኣብ ሓድሽ እዚ ኣብ ቀረባ ግዜ መጽናዕቲ ዝረኸብዎ እዩ፣ ፈትሽዎ። ሶ እዚ እንታይ እዩ ዘርእየካ? ወዲ ሰብ ንበይኑ ይኮነን ማለት በይኑስኒ ሕጉስ ክኸውን ኣይክእልን እዩ። ገለስ ይጎድሎ እዩ ማለት እዩ ብሓጺሩ። ተረዲእኩምኒ? እንድሕር በይንኻ ኣለኻ ከማንስኒ ምስ መሓዙትካ ዲኻ ምስ ገለ ዲኻ ናይ ግድን ክትራኸብ ኣለካ። እዚ ከዓ ሓደ በቲ መጽናዕትታት ዘረጋግጽዎ ዘለዉ እዩ። ሕጂ እዚ ከምዚ ዝብለኩም ዘለኹ ብኸምኡ ከዓኒ ኣብ በዓል ቻይና ብናይ ባህላዊ ናቶም፣ ኣነ ናይ ከምኡ ይኣምን እየ ከምቲ ትፈልጥዎ ኣብቲ ቪድዮታተይ፣ ብዝያዳ ኣብ ናቶም ሕክምና ወይ ኣብ ናይ ህንዲ ሕክምና ኣብቲ ናይ ባህላዊ እንታይ እዮም ዝገብሩ? ሃውት ዲያግኖዝ ዝበሃል ኣሎ። በቲ ናትካ ቆርበት ናይ ገጽካ ድዩ ናይ ኢድካ ድዩ ኩሉ ቆርበትካ፣ ቀንዲ ግን ናይ ገጽካ ገለ ኣብኡ ወይ ዓይንኻ ከማን ይፍትሽዎ እዮም። ኢሪስ ዲያግኖስ ዝበሃል ኣብኡ ብኡኡ ይሪኡ እንታይ ከመይ ኣሎ እቲ ናትካ ኦርጋን፣ ልብኻ ከመይ ኣላ፣ ኩሊትካ ከመይ ኣሎ፣ እዚ ጸላም ከብድኻ ከመይ ኣላ፣ መዓንጣኻ ከመይ ኣሎ፣ በቃ ኣብቲ ገጽካ ከንብብዎ ይኽእሉ እዮም። ፐርክ ነናቱ ነብሲ ወከፍ ነጥብታት ወይ ገጽና ቦትኡ ልዕሊ ዓይንኻ ሓደ ትርጉም ኣለዎ፣ ትሕቲ ዓይንኻ ከምኡ ካልእ፣ ኣብዚ እንታይ ዝበሃል ኣብዚ ምዕጉርትኻ ከምኡ ነናቱ ቦታ ነናቱ ኦርጋን ኣሎ። ይገርመኩም፣ ተረዲኹምኒ? ሽዑ የንብብዎ። ያ ዕንፍሩር ኣበየናይ ቦታ ይወፀካ፣ ኣበየናይ ቦታ ማዳ ኣለካ፣ እዚ ኩሉ እቲ ቦታ ንባዕሉ ኣበዩ ዝወፃካ ዘሎ ንዕኦም ክስታይ ይገብሮም እዩ። ሓደ ትርጉም ኣለዎ ማለት እዩ። ምስቲ ኦርጋን ስለ ዘተሓሕዝዎ እቲ ኣገጽካስኒ ከም ሓንቲ ካርታ ናይ ውሽጣዊ ኦርጋን ናትካ እያ። ስለዚ እንታይ ክብለኩም ደልየ፣ እቲ ክሬም ወይ ሜክኣፕ ወይ ገለ ብላዕሊ ንገብሮ መሸፈኒ ጥራይ እዩ። ኦፍ ኮርስ ገሊኡ ክሬም ከጸብቐካ ክእል እዩ ገለ፣ ግን እቲ ቀንዲ ቀንዲ ምስጢር ጽቡቕ ቆርበት ክህልወካ፣ ጥዑይ ቆርበት ክህልወካ እቲ ብውሽጣዊ ትገብሮ ነገር እዩ። ኣብኡ ከዓ ብዙሕ ነገር ኣሎ። ንኣብነት እኹል ማይ ክትሰቲ፣ እኹል ቫይታሚን ክህልወካ። ንኣብነት እዚ ፐርሰሜሎ፣ ንኣብነት ፐርሰሜሎ ኣባና ሕጂ ቁሩብ ኢና ንገብረሉ ኣብ መግቢ፣ ግን ከም ሰላጣ ብልዖ እሞኒ ሓንቲ ሰሙን መዓልታዊ ምስ ፓስታ ዲኻ ወይ ምስ ገለ ዲኻ ወይ ሩዝ ዲኻ ትበልዕ ንእሽተይ ሰላጣ፣ ብሕልፊ ኣብ ከምዚ ኣብዚ ሓጋይ ጥዑም እዩ። ከም ሰላጣ ስርሓዮ። ንሕና ከም ቅመም ጥራይ ኢና ንጥቀመሉ እዚ ፐርሰሜሎ። ከም ሰላጣ ጌርካ እሱ ሽዑኡ ዝተፈላለየ፣ ያ፣ እቲ ሽጉርቲ ድዩ ወይ ኮሚደረ ድዩ ድላይካ ለሚን ጌርካ፣ ለሚን ንባዕሉ ጽቡቕ እዩ፣ ብርከ ለሚን የጽርየካ እዩ። ከምኡ ኸዓ ኦላይቭ ኦይል ገለ ጌርካ እሱ ንባዕሉ በቃ እሳ ጥራይ ሓደ ሰሙን ፈትና እሞኒ ምስ ዝኾነ መግቢ እንዳበላዕኻ፣ ምስ ፉል ንኣብነት ጥዑም እዩ። ኣብዚሕኻ እንድሕር ጌርካ ፉል ምስኡ እንዳበላዕኻ፣ እዚ ከም ቁርሲ ንገብሮ ንኣብነት ከምኡ ፈትን እሞኒ። ከምኡ ኸዓ ብዙሕ ካልእ ቆጽልታት፣ እዚ ጅርጅር፣ እዚ ዕረዕረ ዝጥዕም ኩሉ በርከ እሱኢታት ከምቲ ዝበልኩኹም ኣብቲ ካልእ ንጸላም ከብድኻ የበርትዓ እዩ፣ ጽቡቕ የጽርያ ኸዓ እዩ። ንኽተጽርዮ ነብስኻ ስኒ ይሕግዛ እዩ። ጸላም ከብዲ ማለት ከዓ ሓይሊ ማለት እያ። እንድሕር እሳ ሓያል ኮይና ሞር ኤነርጂ ኣለካ። ስለዚ ናይ ጽባቐ ጉዳይ ጥራይ ኣይኮነን፣ ናይ ጥዕና ጉዳይ እዩ። ተረዲኹምኒ? ስለዚ እቲ ኩሉ ኣብቲ ካልእ ቪድዮታት ናይ ጸላም ከብዲ ዶ፣ ናይቲ ድስትታት ዘምጻኽዎ፣ ከመይ ጌርካ እዚ ሄቪ ሜታልስ ካብ ነብስኻ ተውፅኦ ትኽእል፣ ከምኡ ኸዓ ናይ፣ ኣብ ምንታይ ጠቒሰዮ ዘለኹ ካልእ ኸዓ ናይ ክታበት ከማን፣ እቲ ናይ ክታበት ቪድዮታት ኣብኡ ከማን ከመይ ጌርካ እቲ ክታበት ተውፅኦ ትኽእል፣ ኣብኡታት ዝጠቐስክዎ ጉዳይ፣ ዝተፈላለየ ምሽ ኣሎ። ቅመማት ድዩ ገለ፣ ወይ ድማ ናይ እቲ ኢንፌክሽን ዝበልክዎ፣ እዚ ኢንፌክሽን እንታይ ዝበሃል እሞኒ? ረኽሲ፣ ሓንቲ ቪድዮ ኣላትኩም። እሱኢታት ሕጂ ንኣብነት ኩሉ ብቲ ቪድዮ ዘሎ ብዙሕ እንድየ ኢለ ዘለኹ፣ ካብኡ ንላዕሊ ኸዓ ኣሎ። እሱኢታት ፍትሾ እሞኒ፣ እዚኣ ፐርሰሜሎ ከማን ኣብ ሓደ እየን ኢለያ ኣለኹ ድሮ። ምድጋም ከይኸውን እሰን ፈትሽወን፣ ኣብኡ ዘሎ ኩሉ ንቆርበትካ ከማን፣ ኣብ ገሊኡ ከማን ወዝ ቆርበትካ ከማን የጸብቆ እዩ ኢለ ኣለኹ፣ ጠቒሰዮ ኣለኹ። ግን እቲ ካልእ ከማን ከምኡ። ተረዲኹምኒ? And ካልእ ከዓኒ ክትገብሮ ትኽእል፣ ንኣብነት መረቕ ናይ፣ ኣብ ክንዲ፣ ሕጂ ንኣብነት ብዙሓት ኣዋልድ እንታይ ገዝኣ? ኮላጌን ስተያ ዶ፣ ኮላጌን እርጋን፣ ከምዚ ናይ እርጋን ከይወጻካ፣ ናይ ኮላጌን እዚ ፓውደር፣ ምሽ ኣለኩም? ፓውደር ጌርካ፣ ማይ ጌርካ፣ ገለ ክትሰትዮ፣ ኣነ እንድዒ ገዚአ ኣይፈልጥን እየ፣ I don't know። ኣብ ክንዲ ከምኡ ኮላጌን፣ ዝበለጸ ኮላጌን ክትረክብ እንድሕር ደሊኻ፣ ብቐሊሉ፣ ብዙሕ ኣሎ፣ ግን ክልተ ክነግረኩም እየ ሕጂ። መረቕ ብጣዕሚ ጽቡቕ እዩ። ካልኣይቲ ከዓኒ፣ ባምያ፣ እዚ ኦክራን፣ እዚ ባምያ ንሕና ንበልዖ ከማን፣ ባምያ ከዓ ብጣዕሚ ጽቡቕ እዩ። ብዙሕ ኮላጌን ኣለዎ፣ ይገርመኩም። ቆጽሊ ከሎ፣ ኣነ ንባዕለይ ኣብዚ ቀረባ ግዜ እየ ፈሊጠዮ። ብዙሕ ኮላጌን ኣለዎ። እቲ ናይ ባምያ ኮላጌን ከዓ ዝበለጸ ከዓ እንተኽኢልካ፣ ማራ ክተድክሞ የብልካን። ብጥሪኡ ከማን ክብላዕ ይከኣል እዩ፣ ግን ብዙሕ እንድሕር ሓዊ ዘየብዛሕካሉ ሞር ሓይሊ ኣለዎ። ኢቭን ኣብዚ ቀረባ ግዜ ዝሰማዕክዎ ከዓኒ ኣብ ማይ ተኣልኮ ምሽ፣ ኣብ ማይ ውዕል ሽዑ ለገግ እንዳበለ ይመጽእ፣ ሽዑ ኣብኡ ከለኻ ምስቲ ማይ ትሰትዮ ወይ ድማኒ ኣብ ስሙዚ ትገብሮ። ስሙዚ ከምዚ ምሽ ኣለኩም ኣሕምልቲ ክስታይ ትገብሮ። ኣነ ከምኡ ይገበርኩን ክሳብ ሕጂ፣ ግን ክፍትና ደልየ ኣለኹ። ባምያ ከዓኒ ለገግ እዩ ዝብል ትፈልጥዎ ኢኹም። ነቲ ዕጽምትኻ ከማን ጽቡቕ እዩ። ንብዙሕ ነገር በቃ ባምያ ብጣዕሚ፣ ብጣዕሚ ፓዋ፣ ሓደ ፓዋ፣ ካብቲ ሓደ ፓዋ ዘለዎ እዩ። እዚ ኣብ ዓኸ ንባዕሉ ቆርበትካ የጽብቖ እዩ። By the way፣ ኣብ ዓኸ ማይ ጌርካ ክትሰቲ ከለኻ ንኻልእ ከዓ ብዙሕ ንጸላም ከብድኻ የጸብቖ እዩ፣ የበርትዖ እዩ። So፣ ኩለን እቲአን ኣብቲ ቪድዮ ዝበልክወን ሕጂ እሰን ረኣይወን፣ ፕሊስ። ኣገደስቲ እየን። ዞቢዞ ብዘይ ብኡ ኣገደስቲ እየን። ኣብ ዓድና ዘለዉ ከማን ንገሩለይ። ንቆርበቶም ጥራይ ዘይኮነስ ቀንዲ ንጥዕንኦም ኢለ እየ። ብሕልፊ እዚኦም እቲ ድስትታት ከዓ ብዝከኣል መጠን ኣሉሚንዩም ዘለዎም ካልእ እዚ፣ ስቴንለስ ስቲል ወይ ኤድልሽታል ብትግርኛ ብጀርመን ዝበሃል፣ ከምኡ ዝረዚን ጽቡቕ ድስቲ ከምኡ፣ ክትሰድሎም ፈትኑ። ኣብ ኢንተርኔት ረኣዩ ኣሎ፣ ጽቡቕ ኣንግቦት ኣሎ። ናይ VMF ብኣምሆይ ሓንቲ ረኺበ ነይረ፣ ብዙሕ ከማን ብጣዕሚ ጽቡቕ ዋጋ። ከምኡ ከዓ ኣብ ኣልዲ ከማን ላስት ዊክ ድዩ ገለ ከምኡታት ነይሩ፣ ግን ኣብ ኢንተርኔት ከማን ኖኽ፣ እኹል ኣሎ። ማለት እቲ ዋጋስ ደሓን እዩ ከማን። እንድሕር ኣንግቦት ረኺብካ ኣብ ዝሓሰረሉ ግዜ ደሓን እዩ፣ ናብ ዓድና ክትሰዶ ከማንስ የዋጽእ እዩ በሃሊት እየ። ናይ ኮምፕሌት ሕጂ ብኣምሆይ ዝረኣኽዎም ሚእትን ገለን ብዙሓት ድስትታት ናይ VMF ከዓ፣ VMF ከዓ ካብቲ ዝበለፀ ማርካ እዩ። ገሪምኒ ከማን ክሳብ ክንደይ ሕሲሮሞ ኢለ። ብርኪ ኖርማል ክቡር እዩ፣ ዝያዳ እዩ። ኤንዳን ካልእ ከዓ ብኣምሆይ ከዓ ቅድሚ እዚአን ስቴንለስ ስቲል ኣብ ኣልዲ ዘምፅዎን ናይ ኣሉሚኒየም ክስታይ ኣምፅኦም ነይሮም። ይገርመኩም፣ ገሪምኒ። እዚ ዝተፈላለየ ድስትታት እቲ ዲዛይን ናቱ ደስ ይብለካ። እንድሕር ኣስተብሂልካሉ ግን ኣሉሚኒየም እዩ። ተስፋ ይገብር ካባኹም ገለ ገዚእኹም ከይትኾኑ። እቲ ዲዛይን ብጣዕሚ ደስ እዩ ዝብለካ ነይሩ፣ ግን ኣሉሚኒየም እዩ ነይሩ። ኣብ በዓል እንዳ ቱርኪ ገለ ከማን መብዛሕትኡ ዝሸጥዎ ዝሕሱር ኣሉሚኒየም እዩ። እሱ በጃኹም ኣይትጠቐምሉ፣ ብዙሕ ጉድኣት ኣለዎ። ያ ንነርቭ ናትካ ድዩ፣ ንሓንጎልካ ድዩ፣ ናይ ብዙሕ ነገር፣ ንጸላም ከብድኻ ድዩ፣ ብዙሕ ነገር። እዚ እንድሕር ሓደ ምልክት ናቱ ኣሉሚኒየም ብብዝሒ እንድሕር ኣለካ፣ ንኣብነት ናይ ካልእ ምልክት ከማን ልብኻ ደኺማ ኣላ ክኸውን ይኽእል እዩ። ግን ሓደ ምልክት ንኣብነት እዚ ኢድካ ንኣብነት ከምዚ ስኽፍክፍ እንድሕር ይብለካ ኣሎ፣ ስኽፍክፍ ኢልካ እቲ ናትካ ደም ከዓ ጽቡቕ ኣይካየድን ኣሎ ማለት እዩ። ኦዳ ኣብ ነርቭ ከማን ገለ ይህልወካ። ዝተፈላለየ ምኽንያት ክህልዎ ይኽእል እዩ። ከምዚ ምሽ ኣለኩም፣ ከምዚ ጻጽ ጻጽ ዘለዎ ኣብ ኢድካ። ሕጂ ከምዚ ከዓ ብዙሓት ሰባት ኣለዎም፣ ይገርመኩም። ኣነ ብዘረባ ገለ ወይ ድሕሪ እዚኣ ቪድዮ ከማን ገሊኦም ከምኡ ኢሎምኒ። እዚ ኢታት እንድሕር ኣለካ ከዓ እዚ ኩሉ ዝበልኩኻ ፈትኖ ኢኻ። ክሳብ እሱ ዝኸይድ፣ ክሳብ ካብ ነብስኻ ዝእለይ ሽዑ ክርዳእካ እዩ። ቀልጢፍካ ግን ገለ ግበር ኢኻ፣ ሸለል ኣይትበሎ። ብርኪ ናይ ልቢ ከማን ክኸውን ይኽእል እዩ። መብዛሕትኡ ግዜ ነዊሕ ግዜ ቅድሚ ሃርት ኣታክ ከምኡ ይስማዓካ ኢድካ ማለት እዩ። ወይ ናይ ክታበት ከዓ ኣብ ገሊኡ ሰብ ከዓ ከምቲ ኣብቲ ናይ ክታበት ቪድዮ ዝገለጽክዎ ክኸውን ይኽእል እዩ። እዚ ከምኡ ምልክታት ብርኪ ኣብቲ ናይ ክታበት ሓደ ጸገም ናይ ክታበት እንታይ እዩ? እቲ ስፓይክ ፕሮቲን። እቲ ስፓይክ ፕሮቲን ከዓ እንታይ ይገብር? እቲ ደምካ ዕንኩሩር ይቕይሮ። ኣሎራ እቲ ክሳብ መወዳእታ ኢድካ እግርኻ ኣይከይድን እዩ ዘሎ። ብኸምኡ ኣብ እግርኻ ድዩ ኣብ ኢድካ ከምኡታት ክሳብ ከምዚ እቲ ኢድካ ስኒ ወይ ጻጽ ዘለዎ ወይ ዝደንዘዘ ወይ ቀጥቀጥ ትብል፣ ተረዲእኩምኒ? So ኣብ ከምኡ we have to be careful። ቀልጢፍና ከዓ ገለ ክንገብር ኣለና። ኤንድ ሓንቲ ካልእ ከዓ ዝበልክዋ ኣብቲ ካልእ ቪድዮ፣ ኤክስትራ ቪድዮ ከማን ዝሰራሕክዋ ንዓድና ከማን ክትነግሩለይ፣ ዓዲ ዝኸድኩም፣ ብርኪ ኣብ ዓድና ከምኡ ብዙሕ ጸገም ኣሎ። ብሰንኪ ዝተፈላለየ በቲ ኣሉሚኒየም ድዩ በቲ ውትህድርና ድዩ ብእውነት ብዙሕ ጸገም ኣሎ። ንገሩኒ ከዓ እወ ትብልዎ እንድሕር ኮንኩም እዚ ዝብሎ ዘለኹ። እንታይ ኣሎ? ማንጎ፣ እቲ ቆጽሊ ናይ ማንጎ ከም ሻሂ ትገብሮ ብንቑጽ ድዩ ወይ ያ ንቑጽ ዝበለጸ መስለኒ። ከም ሻሂ ተፍልሖ። እንድሕር ንቑጽ ዘይብልካ ከዓ ኣብኡ ከለኻ ትፍትኖ፣ ግን እንድሕር ነቒጹ ንሻሂ ሞር ክስታይ ክኸውን ይኽእል እዩ ማለት እዩ። ኤንድ ቅንፍር ከዓኒ እዚአን ክልተ ሓዊስካ ከዓ መዓልታዊ ትሰትየን። እዚ ከዓ ካብቲ ዝበርትዐ ቀልጢፉ ዘልግሶ እዩ። ማንጎ የብልናን ኣብዚ፣ ቆጽሊ ግን ክትገዝኦ ትኽእል ኢኻ፣ ክትእዝዞ ትኽእል ኢኻ። ኣብ ኢንተርነት ይርከብ እዩ። ክሳብ ሕጂ ኣይኣዘዝኩን ኣነ ከማን። ግን እቲ ቅንፍር ገለ ከማን ሶቪዞ ጽቡቕ እዩ። ብዘይ ማንጎ ከማን ክትሰትዮ ትኽእል ኢኻ። ሓንቲ ከዓ መወዳእታ ክብላ ዝደሊ እምበር ብዙሕ እንድዩ ክብለኩም ዝኽእል ብዛዕባ ቆርበት እንታይ ክትገብር ኣለካ። ክልተ ነገር እባ፣ እሳ ከዓ እንታይ እያ? እዚ ኣፕልኤሲግ፣ ኤፕል ቪኒገር፣ እዚ ኣቸቶ ናይ ኣፕል፣ እሱ ብጣዕሚ ጽቡቕ እዩ ንብዙሕ ነገር። ንሽኮርካ ከማን ከውርዶ፣ ከም ኣብ ዓኺ ከማን ከምኡ የውርዶ እዩ ሽኮር ናትካ። ኤንድ እሱ ትሰትዮ መዓልታዊ። ኣይንፋኽ ምስ ማይ ጌርካ ቁሩብ ትሰቲ፣ ቁሩብ ንእሽትለይ ከምዚ ናይ ኣረቂ ወይ ትሕቲ ቁሩብ ካብ ናይ ኣረቂ ዝጎድል ወይ እንታይ ዝበሃል ክልተ ማንካ ዓበይቲ ከከም ናትካ ክስታይ። ገሊኡ ሰብ ኣይቅበሎን እዩ። ኣነ ከማን ናይ ንግሆ ክሰትዮ ይክእልን እየ ብዙሕ፣ ናይ ምሸት እየ ዝሰትዮ፣ ግን ዝበለጸ ናይ ንግሆ እዩ ዝበሃል። ምስ ማይ ጌርካ ትሰትዮ ወይ ቀቅድሚ መግቢ ምብላዕኻ እሱ ከማን ጽቡቕ እዩ ነቲ ዳይጀሽን ከማን፣ ወይ ድሕሪኡ ከማን፣ ድሕሪ መግቢ ከማን ድሕሪ በሊዕኻ ሰቲኻ ከምኡ ነቲ ናትካ ሽኮር ታሕቲ ይገብሮ እዩ። ኤኒወይ እሱ ከም ኣብ ዝጣዕመካ ክትሰትዮ ትኽእል ኢኻ መዓልታዊ ከዓ ብዘይ ጸገም። ኤንድ ካልእ ከዓኒ ናይ ሩዝ ማይ ከዓኒ፣ ናይ ሩዝ ማይ እቲ ሩዝ ተሓጽቦ፣ እቲ ሩዝ ሽዑ ሓንሳብ ተፍልሖ፣ እቲ ማይ ናቱ እንድሕር ሰቲኻ ጽቡቕ እዩ። ወይ ድማ ብኡ እንድሕር ተሓፂብካ፣ ብኡ ማስካ እንድሕር ጌርካ ብናይ ሩዝ፣ እሱ ከማን ብጣዕሚ ፅቡቅ እዩ። እዚኦም ቻይናውያን፣ ኤሽያ ዝጥቀምሉ እዚአን ከማን ጠቐምቲ ይብለን። እንዳን ልቡጥ ማይ ከዓ እንድሕር ሰቲኻ፣ ቀፃሊ ልቡጥ ማይ እንድሕር ሰቲኻ ሞር ንቆርበትካ ፅቡቅ እዩ። መወዳእታ ከዓ እባ፣ ሶሪ፣ ኣብቲ ቪድዮ እንደ ኢለዮ ኩሉ ግን ፍሎዛምን ከዓ ክልተ ሰሙን ድዩ ገለ፣ ክልተ ሰሙን እንድሕር ፈቲንካ እቲ ፍሎዛምን ንኮ ንኮ ትሰቲ ምስ ማይ ጌርካ ሓንቲ ማንካ ትጅምር፣ እንተበዝሑ ክልተ ንእሽተይ ማንካ ንክልተ ሰሙን፣ ድሕሪኡ ዕረፍቲ ትገብር። ሽዑ እዚ ከዓ ንምንታይ እዩ ፅቡቅ? ነቲ ናትካ መዓንጣ ፅቡቅ ገይሩ እዩ ዘፅርዮ። ብጣዕሚ ብጣዕሚ ፅቡቅ እዩ። ቀልጢፍካ ከዓ ውፅኢት ኣብ ቆርበትካ ክትርኢ ኢኻ። ኤንድ ወይ ድማ ሽያ ሳምን ከዓ ብጣዕሚ ፅቡቅ እዩ። እሱ ከማን ብዙሕ ትሕዝቶ ኣለዎ፣ ኦሜጋ 3 ዶ ብዙሕ ነገር ኣለዎ። ሽያ ሳምን ከዓ ፅቡቅ እዩ። ኣብ ፍሩታ ዲኻ ትገብሮ፣ ልዕሊ ቁሩብ ኣብ ሰላጣ ዲኻ ትገብሮ፣ ወይ ኣብ ማይ ቁሩብ ጌርካ ሽያ ሳምን ትሰቲ፣ ወይ ድማ ኣብ ስሙሲ ምስ ፍሩታታት ክትሕውሶ ከለኻ ብጣዕሚ ፅቡቅ እዩ። እዚአን እንድሕር ጌርካ እመነኒ፣ እቲ ዕንፍሩር ዘለካ የለን፣ ገለ የለን። ቅሳነት እንድሕር ምስኡ ተወሲኹ፣ ድቃስ ምስሑ እንድሕር ወሲኽካሉ፣ ቀልጢፍካ ዓብ ቅያር ክትረክብ ኢኻ ኣብ ቆርበትካ። And of course ድቃስ ከዓ ብእዋኑ ምድቃስ፣ ብእዋኑ ምትሳእ፣ and ሽኮር ከዓ ጎደሎ ምብስታይ፣ ኣልኮሆል ከምኡ ገለመለ እቲ ያ ስፖርት ከዓኒ፣ ስፖርት እንድሕር ጌርካ ከዓኒ እሱ እዩ እቲ ቀንዲ ኣብ ቆርበትካ ዝረኣይ ማለት እዩ። ሳውና እንድሕር ኬድካ ከዓ ዝበለፀ፣ ናይ ሳውና ቪድዮ ከማን ኤክስትራ ሰሪሐልኩም ኣለኹ። So ኣነ ኣብ ከምዚኢታት እየ ዝኣምን። ካብ ኣብ ክሬም ኣብዚ ዶ ሜክኣፕ ዶ ገለ ዶ ኣይኣምነሉን እየ ካብ ቀደመይ። And ቫዝሊን ጌርክን ትድቅሳ ከዓ እሱ ከማን ኣይኣምነሉን እየ። ብሕልፊ ገሊኡ ቫዝሊን ሚነራል ኦይልስ ኣለዎ፣ እቲ ዝሓሰረ ዘይቲ ገይሮም እዮም ዝሰርሕዎ። እሱ ከዓኒ መሊሱ እቲ ቆርበትካ የበላሽዎ እዩ፣ ይውትፎ እዩ። እቲ ሚነራል ኦይል ከዓ ንባዕሉ ያ ፅቡቅ ኣይኮነን። እዚ ሕማም የምፃልካ እዩ ገለ ምባል ከማን ኣነ ብዙሕ ክጥቀመሉ ይደልን እየ። ከምዚ ምፍርራሕ እዩ፣ ፅቡቅ ኣይኮነን። በቃ ፅቡቅ ኣይኮነን። ፈትሽዎ እንታይ ከም ዝኾነ። ሚነራል ኦይልስ ብዙሕ ክሬም ሕጂ ዝኾነ ሲሊኮን ድዮም ዝውስኽሉ፣ ሕሱር ስብሕታት ድዮም ዝውስኽሉ፣ እዚ ሚነራል ኦይል ንኣብነት እያ። So እሳቶም ከም ክሬም ፅቡቅ ጨና ዘለዎ ገለ ገይሮም ይሸጡልና፣ ግን ቶታሊ ቶክሲክ እዩ፣ ስሚ እዩ። እንድሕር ኣብ ሓቂ በፂሕካ ማለት እዩ፣ እንድሕር ፈቲሽካዮ። ብኸምኡ ከዓ እዚ ኣፕሊኬሽን ኣሎ፣ ቶክስ ፎክስ ዶ ገለ፣ እሳቶም ንባዕሎም ክንደይ ሻብ ተኸሲሶም ኣለዉ። በርከ ከምኡ ብጋህዲ ስለ ዝዛረብሉ፣ ገሊኡ ከዓ ከይትውስዱ ገለገለ። ሕጂ እኳ ተኸልኪሎም እዮም፣ ከምዚ ኣይትውሰድ ገለ። ሕጂ ቁሩብ ክቕይርዎ ኣለዎም እቲ ኣዘራርብኦም። ኣብ ከምኡ ከማን የርእየካ እቲ ሓይሊ ናይቲአን ካምፓኒ ከመይ ገይረን እየን እሳቶም ንዓና ክነግሩና ስኒ ከምዚ ጥራይ ኢኹም ክትብሉ ትኽእሉ ዶ ገለ። ረኣይዎ ክንደይ ክሲ ነይርዎም እዩ። እሳቶም ከማን ብኸምኡ ከዓ እቲ ናቶም ቀደም ሕጂ ሞር የጠንቅቑኻ ነይሮም፣ ከም ካልእ ገይሮም የርእዩኻ ነይሮም። ብጣዕሚ ሓደገኛ እዩ ዶ ገለ ብዙሕ ይፅሕፉ ነይሮም። ሕጂ ግን ገለ በቲ ሰንኪ እቲ ክስታት ክቕይርዎ ነይርዎም። ግን ኣብ ክንዲ ከምኡታት ትፍትሽ ገለመለ፣ ጃስት እቲ ዘድልየካ ጥራይ ትወስድ። ብዙሕ ከዓ ሰብ ዝበለካ ከዓ ስቕ ኢልካ ኣይተኣዝዞ። And ብዚኦም ቻይና and ህንዳውያን እንታይ እዮም ከማን ዝብሉ? እስኻ ኣብ ቆርበትካ ትጥቀመሉ እቲ ትበልዖ ክኸውን ጥራይ ኣለዎ። ኣብ ኣፍካ ዘይትእትዎ ኣብ ቆርበትካ ኣይትግበሮ። እሱ እዩ እቲ ናይ ጥዕና። እዚ ከዓ ሓቂ እዩ በቲ ሓደ ወገን። ሩዝ ንበልዖ ኢና፣ ኣብ ቆርበትና ጌርናዮ ወላ ሓደ። ኦላይቭ ኦይል ኣብ ቆርበትና ጌርናዮ ወላ ሓደ። ጠስሚ፣ እዚ እንታይ ልኻይ፣ ከምኡ ንሕና ብዓድና ልኻይ ሕጂ ወላ ሓደ ምሽ ፅቡቅ እዩ። And ከምኡ ከዓ እንታይ፣ እዚ ኮኮናት ኦይል፣ ሕጂ ንኣብነት ኮኮናት ኦይል ንቆርበትካ ክትጥቀመሉ ትኽእል ኢኻ፣ ንነብስኻ ክትጥቀመሉ ትኽእል ኢኻ። እዚ ከምኡ እንድሕር ጌርካ ከዓ መዓልታዊ ከማን ኣየድልየካን እዩ። ኣነ ሕጂ መዓልታዊ ክሬም ኣይጥቀምን እየ፣ ይገርመኩም። I don't know፣ ኣይጥቀምን እየ ዳርጋ ወላ ሓደ። ምስቲ ክስታይ እየ ዝኸይድ፣ ያ ስሕት ኢለ ግን ያ ክሬም ይገብር እየ። መብዛሕትኡ ግዜ ናይ ቢዮ ገለ እየ ዝገዝእ፣ ግን ብጣዕሚ ውሑድ እየ ዝጥቀም። ወይ ርግኦ ትልጥፎ ቆርበትካ፣ ተሓፅቦ፣ በቃ ድሕሪኡ ፅሩይ እዩ። You know, so እሱ ንባዕሉ ክስታይ ይገብረካ እዩ፣ ፍረሽ ይገብረካ እዩ ማለት እዩ። ከምኡታት ክንዘውትር ይሕሸና ካብ ክሬም ዝተፈላለየ 10 ግዜ ሻምፖ ዶ ገለ ዶ። ከምኡ ከዓ ኣብ ሻምፖ ከማን፣ ያ፣ ብሕልፊ ኣብ ሻምፖ ከማን ብዙሕ ዘይጥዑይ ኣሎ። ግን እቲ ጥዑይ ከመይ ኢኻ ትረኽቦ? እንድሕር ማለት እዚአን ማርካ ኣለዋ፣ እዚአን እየ ዝወስድ ገለ ከማን ክብል ኣይደልን እየ ብዙሕ። First of all፣ ኣነ ምስቲ ክስታይ እየ ዝኸይድ። ምሽ ኣለኩም ከምዚ፣ እንድሕር ብሉፅ ገለ ኣሎ ክነግረኩም ደስ ይብለኒ። ግን ወይ ንገርና እንድሕር ኢልኩምኒ ክነግረኩም ይኽእል እየ። ግን እሱ ይኮነን፣ ብዙሕ ፅቡቕ ዝተፈላለየ ስለ ዘሎስ እቲ ኣነ ዝጥቀመሉ ጥራይ ኣይኮነን። ግን ብዘይ ብኡ ብጣዕሚ ውሑድ እየ ዝጥቀም። ኣነ ካብ ቀደመይ እንድዒ ክስታይ ኣይኣምነሉን እየ። And፣ ያ፣ በቲ ከምዚ ዝበልኩም፣ እዚ ኣፕል ኤሲድ ከማን ማይ፣ ሻምፖ ጌርካ ምስ ሓፀብካዮ፣ መሊስካ ብኡ እንድሕር ሓፂብካ መወዳእታ 1 ሊትሮ፣ ኣዞ እቲ ቁሩብ ካብኡ እቲ ኣፕል ኤሲድ ክትገብር፣ ኣፕል ቪኔጋር፣ እቲ ኣቸቶ ናይ ኣፕል ማይ ጌርካ 1 ሊትሮ መወዳእታ ክስታይ ትገብሮ፣ ኣብኡ ብኡ ትሓፅቦ። ሽዑ እሱ ከማን ንቆርበት፣ ነቲ ፀጉርካ ኣይቆራረፅን እዩ። And ፅቡቕ እዩ ዝገብሮ፣ ወዝ ናቱ ይቕይሮ እዩ። እቲ ካልክ፣ እቲ እንታይ ዝበሃል፣ እቲ ጨው ዓይነት የልግሶ እዩ ካብ ነብስኻ። ንነብስኻ ከዓ ክጥቀመሉ፣ ሳምታይምስ ንነብሲ ከማን ይጥቀመሉ እየ። So ፅቡቕ እዩ እዚታት። And፣ ያ፣ እሰን እየን ነይረን። ካልእ፣ ያ፣ I think እሱ እዩ ነይሩ። ኣፕል ኤሲድ። ያ፣ ኣብቲ ቪድዮ ከዓ ረኣይዎ፣ እቲ ካልእ ረኣይዎ። እንድዒ ሕጂ ከዓ ካልእ ስለ ሻሂታት ኣሎ ከማን፣ እቲ ሻሂታት ከማን ኣብኡ ጠቒሰ ኣለኹ። ሕጂ እዚኣ ቪድዮ ከይትነውሕ፣ እቲአን ኣገደስቲ ግን ኢለኩም እየ። መዓንጣኻን ጸላም ከብድኻን፣ እንድሕር ጸርዩ፣ ቆርበትካ ከማን ወዝ ናቱ ይቕየር እዩ። ዓይንኻ ከዓ ከምኡ። And of course ከዓ፣ ቅሳነት እንድሕር ኣለካ፣ and፣ እንታይ ዝበሃል፣ ድቃስ እንድሕር ኣለካ፣ and ቅሳነት እንድሕር ዘይብልካ ኸ፣ እቲ ዝተፈላለየ ናይ ሪላክሴሽን ቴክኒክ ዝተፈላለየ ክትገብር ፈትን። ሓደ ሳውና ምኽያድ እዩ፣ ሓደ ስፖርት ምስራሕ እዩ፣ ምሕምባስ ምኽያድ እዩ፣ ብዙሕ ነገር ሪላክሴሽን ዝገብረልካ ሙዚቃ፣ you know፣ ብዙሕ ኣሎ። ኣብ ከምኡ ከማን፣ እዚ ብሪቲንግ፣ እዚ ናይ ትንፋስ ከመይ፣ እዚ ዝተፈላለየ ቴክኒክ ኣሎ፣ ከመይ ጌርካ ተተንፍስ፣ ከመይ ጌርካ ክስታይ ትገብር፣ ኣብኡ ከማን እሱ ንባዕሉ ንቆርበትካ ከማን ብጣዕሚ ጽቡቕ እዩ። ዮጋ ንባዕሉ ጽቡቕ እዩ። So ደሓን እዝን እዝን ኣርእየና፣ ንገርና፣ እዚኣ ዝያዳ እንድሕር ኢልኩም ንኻልእ ክሰርሓልኩም እየ እምበር ኣይውዳእን እዩ እዚ ኣርእስቲ። ብሓጺሩ ግን እቲ ክሬም ኣይኮነን ዝሕግዘና፣ እቲ ኣብ ውሽጥና ዘሎ እንድሕር ጸርዩ ኣብ ደገ ከዓ ይጸርዩ። ንኣብነት ማዳ ብዙሕ ግዜ ከማን ማዳ ዝተፈላለየ እንድዩ ዘሎ፣ ብሆርሞን ድዩ ብናይ ጥንሲ ከማን ኣሎ፣ ዝተፈላለየ ዓይነት ማዳ እዩ ዘሎ። ገሊኡ ግን ጸላም ከብድኻ እንድሕር ጽቡቕ ዘየላ ከማን ክወጻካ ክእል እዩ። ኣዞ ዝተፈላለየ እዩ ዘሎ። ግን እሱ ከማን ክኸውን ይኽእል እዩ። እዚአን ፈትንወን፣ ውጽኢቱ ንገሩኒ። እዚኣ ቪድዮ ካብዚ ንላዕሊ ከይትነውሕ። እቲ ካልእ እንድሕር ቪድዮ እንድሕር ርኢኹሞ ከዓ ዝያዳ ሓበሬታ ኣለኩም ኣብኡ ማለት እዩ። የቐኒለይ፣ ሰሰናዩ ትምነየልኩም። ክሳብ ቀጻሊ፣ ባይ።